ህዝቢ ኤርትራ ንነዊሕ ዘመናት ብዝተፈላለየ መግዛእታዊ ሓይሊ ተገፊዑን ተረጊጹን እዩ። ኣብቲ ብሰላማዊ መንገዲ ድሌታቱ ዝነገረሉ መድረኽ ከይተረፈ፣ ክንዲ ሰላማዊ መልሲ፣ ጎነጽ ዘማእከለ ፍትሒ ዝጎደሎ በደላት ወሪድዎ እዩ። ነዚ ናይ ምጽማም እዋን ኣሕሊፉ እዩ እምበኣር፣ እንትርፎ ብብረታዊ ቃልሲ ዝረጋገጽ ናጽነትን ፍትሕን የለን ኢሉ ብምእማን እዩ ሰውራዊ ቃልሱ ፈሊምዎ። እንተኾነ፣ ግፍዕን ጭቆናን ኣብ ልዕሊ ህዝቢ ቀጺሉ ደኣ እምበር ክቕንስ ኣይተራእየን። ኣብቲ ፈለማ 60ታት ኣብ ዝካየዱ ዝነበሩ ውግኣት ንዝተሰውኡ ተጋደልቲ ኣብ ጎደና ሰጢሕካ ምውዓልን ጠልጠል ምባልን ካልእ ኣብ ልዕሊ ትንፋስ ዘይብሉ ሬሳ ዝካየድ ዝነበረ ኣሰቃቕን ኣረሜናውን ተግባር ድማ ሓደ ካብቲ ኣብ ታሪኽ ኤርትራ ቦታ ዘለዎ ፍጻመ እዩ። ከተማ ከረን ድማ ብተደጋጋሚ ነዚ ዘሕዝን ፍጻሜታት ዝረኣየት ከተማ እያ። ኣየወ ክትሓስቦ በደል ዞም ገዛእቲ ደለይትና ኣማቶም ቀናት ዓመፅቲ ክንደልካ ክፅብፀብ ግፍዖም በባሓንቲ ክቀበርናዮም ኣይርከብን ሰላም ራህዋ ዘለኣለም። ምድረ ሰማይ ይላገብ። ዝኸበርክንን ዝኸበርኩምን ሰማዕትና፣ ንሎሚ እምበኣር እቲ ኣብ ፈለማ ናይ ቃልሲ ተመክሮና ኣብ ልዕሊ ህዝቢ ስነ-ኣእምራዊ ጸቕጢ ንምፍጣርን ቃልሲ ሰውራ ኤርትራ ካብ ፈለምኡ ንምቑጻይን ዝተወስደ ሕማቕ ታሪኻዊ ፍጻመ፣ ኣብቲ ዝተፈጸመሉ ወርሕን ዕለትን ንምዝካሩ፣ ታሪኽ ንወለዶታት ንምትሕልላፉን 59 ዓመታት ንድሕሪት ተመሊስና ኢና መደብ ኣዳሊና ዘለና። ነዚ ናይ ሎሚ መደብ፣ ብዘይካቲ ምስቶም ብኣካል ዝነበሩ ናይ ዓይኒ መሰኻኽር ዘካየድናዮ ዕላል፣ ኣብ ወርሒ ሰነ 2023 ኣብ ጋዜጣ ሓዳስ ኤርትራ፣ ዛንታቶም ኣብ ከረን ዝተንጠልጠሉ 21 ሰማእታት ብዝብል ኣርእስቲ ብመምህር ነጸረኣብ ኣዛዚ ዝተጻሕፈ ጽሑፍ መወከሲ ብምጥቃም ኢና ናባኹም ክነብሎ። ክሳብ ምዝዛም መደብና ሓቢርኩምና ክትጸንሑ ብኽብሪ ዝዕድም ቤትኤል ሰሎሙን እየ ካብ ኣገልግሎት ዜና ዞባ ዓንሰባ። ሕልሚ ክጭብጡ ሓነፍነፍ በሃልቲ፣ ስዕረት ዘይምኖም ንብላሽ ፈተንቲ። ሰውራ ኣልጀርያ ኣብ ልዕሊ መግዛእቲ ፈረንሳ ብኣውራጃታት ተኸፋፊሉ ዝተዓወተ ሰውራ ከም ምዃኑ መጠን፣ ተጋድሎ ሓርነት ኤርትራ ድማ ኣንጻር መግዛእቲ ኢትዮጵያ ንዘካየዶ ቃልሲ ንምዕዋቱ ተመሳሳሊ ሜላ ክጥቀም ወሰነ። ንሱ ድማ ብክፍልታት ምቋም። ስለ ዝኾነ ድማ እዩ ኣብ ወርሒ ሰነ 1965 ላዕለዋይ ባይቶ ኣዘዝቲ ናይተን ኣብ ሜዳ ዝነበራ ጋንታታትን ኣባላት ላዕለዋይ ባይቶን ኣብ ከሰላ ሱዳን ዝነበረ ቤት ጽሕፈቶም ዝተኣከቡ። ብመሰረት ውሳኔ ላዕለዋይ ባይቶ ድማ ንሜዳ ኤርትራ እትመርሕ ቅያዳ ሰውርያ ወይ ሰውራዊት መሪሕነት እትጽዋዕ ኣካል ኣብ ከሰላ ተጣየሰት። ነቲ ኣብ ሜዳ ዝነበረ ተጋዳላይ ከኣ ናብ ኣርባዕተ ክፍልታት፣ ማለት ቀዳመይቲ ክፍሊ ጋሽን ባርካን ማሕሙድ ዲናይ፣ ካልኣይቲ ክፍሊ ብዑመር እዛዝ ኣብ ሳሕልን ሰንሒትን እትነጥፍ፣ ሳልሰይቲ ክፍሊ ሓማሴንን ሰራየን ኣኮሎጉዛይን ሓላፊ ክፍሊ ከኣ ዓብደልከሪም ኣሕመድ፣ ራብዐይቲ ድማ ናይ ሰምሃርን ደንከልን ኮይና ኣብ ትሕቲ መሪሕነት መሓመድ ዓሊ ዑማሮ ክቖማ ተወሰነ። ብዘይካዚ ክልተ ጋንታታት፣ ማለት ክፍሊ ታዕሊም ኣብ ትሕቲ መሪሕነት ጣህር ሳልም እዛዝ፣ ናይ ሓገዝ ጋንታ ድማ ኣብ ትሕቲ መሪሕነት መሓመድ ዑመር ዓብደላ ኣቡ ጥያራ ንክቖማ ተወሰነ። እዚ ኣመዳድባ እዚ ከኣ ነቲ ኣብ ፈለማ ኣርባዕተ ናይ ቃልሲ ዓመታት ኣብ ናይ ምቕጻልን ዘይምቕጻልን መድረኽ በጺሑ ዝነበረ ሰውራዊ ቃልስና ናብ ዝሓሸ መድረኽ ከሰጋግሮ ትጽቢት ዝተገብረሉ እዩ። ደለይትና ኣማቶም ቀናት ዓመፅቲ ክንደልካ ክፅብፀብ ግፍዖም በባሓንቲ ክቀበርናዮም ኣይርከብን ሰላም ራህዋ ዘለኣለም። 20 ነሓሰ 1965 ኩለን እተን ኣብ ሜዳ ዝነበራ ጋንታታት ተጋድሎ ሓርነት ናብ ኩርዴባ ተጠርኒፈን ኣባላተን ሓድሽ ናይ ምደባ ምድልዳል ተገብረሎም። በቲ ሓድሽ ኣወዳድባ ኣባላት ቀዳመይትን ካልኣይትን ክፍሊ ካብቲ ዝተመደብዎ ከባቢ ርሑቕ ስለ ዘይነበሩ ቦትኦም ንምብጻሕ ኣይተሸገሩን። ኣባላት ሳልሰይትን ራብዐይትን ክፍሊ ግን ናብ ዝተመደበሎም ንምብጻሕ ጌና ኣህላኽን ሓደገኛን ዝኾነ ጉዕዞ ይጽበዮም ነበረ። እዚ ማለት ሳልሰይቲ ክፍሊ ብላዕላይ ባርካ ንከበሳ፣ ራብዐይቲ ክፍሊ ድማ ዓንሰባ ቆሪጻ ብሮራ መንሳዕ ንሰምሃርን ደንከልን ንምብጻሕ እዩ። በዚ መሰረት መጠረሽታ ወርሒ ነሓሰ ልዕሊ 100 ዝኾኑ ኣባላት ራብዐይቲ ክፍሊ ካብ ኩርቢ ምድሪ ማርያ ንዞባ ኣስማጥ ሃበሮ በጺሖም ኣብ ሓረወይታት ዝበሃል ቦታ የዕረፉ። ኣብ ሓረወይታት ኣቐዲሞም ከይተወዝዑ ዝተረፉ ውሑዳት ተጋደልቲ ተወሲኾሞም ድማ ጉዕዞኦም ቀጸሉ። 15 መስከረም 1965 ድማ ገለብ በጽሑ። ንጽባሒቱ 16 መስከረም ከኣ ኣንፈቶም ንደቡባዊ ምብራቕ ገይሮም ምሕላብ ንየማኖም ገዲፎም ኣብ ኣጋ ምርፋዱ ቁሩሕ ኣተዉ። ዝኸበርክንን ዝኸበርኩምን ሰማዕትና፣ እዞም ናይ ሎሚ እንዝክሮም ዘለና ኪኖ መስዋእቶም ኣብቲ ትንፋስ ዘይብሉ ስግኦም ዝተወስደ ጨካን ስጉምቲ ዝወረዶም ተጋደልቲ ኣባላት ራብዐይቲ ክፍሊ እዮም። ናይቲ ዝኸድዎ ሓያልን ኣድካምን ጉዕዞ ድማ እታ ዕለት ማለት 16 መስከረም መዓልቲ ዕረፍቲ ክትከውን ተሓርየት። እንተኾነ ንሶም ቁሩሕ ክውዕሉ ኣብ ዝወሰኑሉ ሓበሬታ ድሮ ከረን በጺሑ ኣባላት ኮማንዲስ ካብ ከረን ንምሕላብ ኣትዮም ነበሩ። እቶም ሓደ ዋርድያ ብምውጻእ ኣብቲ ወሓዚ ሩባ ዝሓጽቡን ዝሕጸቡን ዝነበሩ ተጋደልቲ ግን ብዛዕባዚ ግምት ዝበሃል ኣይነበሮምን። እቶም ኮማንዲስ ካብ ምሕላብ ብእግሮም ሩባ ሩባ ኣቢሎም ናብቶም ኣብ ሩባ ሓያሊት ኣዕሪፎም ዝነበሩ ተጋደልቲ ገጾም መረሹ። ኣብቲ ህሞት ግን ነቲ ሓደገኛ ኣካይዳ ኣባላት ኮማንዲስ ዝተባህለ በዓል ገመል ናብቶም ተጋደልቲ እናተሓንበበ ብምኻድ ኩነታት ደሓን ከም ዘየለ ነገሮም። እታ ለጋ ዕላልና ጸባና ተስታይና ዕንጋለ ህይወትና ማዕከና ሽሻይና ዘንፍረላ የለን ጽንጽያ ዓይና ዕድመ ንሰውራ እምበር ምድሪ ኤረትራና። ተጋደልቲ ተቐላጢፎም ኣብ ሓደ ውሕስነት ክፈጥረሎም ዝኽእል ኢሎም ዝገመትዎ ናብቲ እግሪ ጎቦ ብምጽጋዕ ድፍዓቶም ሓዙ። እንተኾነ ኣባላት ኮማንዲስ ኩነታት ንምጥላል ንሓደ ካብ ባሕሪ ንዓዲ ዝኣቱ ሰብኣይ ደው ኣቢሎም ዝረኣዮ ተሎ ተወከስዎ። ንሱ ድማ ኣብዛ ቅድሚኹም ኣለዉ ኢሉ ንጹር ሓበሬታ ሃቦም። ኣባላት ኮማንዲስ ተቐላጢፎም ነቲ ዝነበሮም ሓይሊ ኣብ ሰለስተ ከፈልዎ። ቀዳማይ ጉጅለ በታ ሒዞማ ዝነበሩ ሩባ ዝቕጽል፣ ካልእ ክልተ ጉጅለታት ድማ በቲ ብየማንን ጸጋምን ናብቲ ሩባ ዝወርድ ስንጭሮታት ተመኹልዮም ብምውጻእ ተጋደልቲ ድፋዕ ሒዞምሉ ካብ ዝነበሩ ዝበረኸ ገዛኢ ቦታ ተቖጻጸርዎ። ብፍላይ ብየማናይ ክንፊ ዝወጹ ኣባላት ኮማንዲስ ብኹርባ ተኸዊሎም ካብቲ ተጋደልቲ ዝነበርዎ ሓሊፎም ብደቡባዊ ምብራቕ ዝነበረ ቀታሊ ጎቦታት ኣብ ትሕቲ ግዝኣቶም የእተውዎ። ዋርድያ ተጋደልቲ ዝነበረ ዝተኮሳ ፈላሚት ጥይት ነቲ ብወገን ሩባ መራሒ ዝነበረ ኣባል ኮማንዲስ ኣይሰሓተቶን። ይኹን እምበር ኣባላት ኮማንዲስ በቲ ሒዞሞ ዝነበሩ ገዛኢ ቦታታትን ካብ ነዊሕ ርሕቀት ዝውንጨፍ ብረታትን ኣብ ልዕሊ ተጋደልቲ ከቢድ ሃስያ ኣስዓቡ። ኣብቲ ንኣስታት 1 ሰዓት ዝተኻየደ ግጥም ከኣ 21 ስዉኣት ኣብ ሩባ ሓያሊት ወደቑ። ምክትል ሓላፊ ክፍሊ ዓብደላ መሓመድ ባሪ ጉምሕት፣ መራሒ ጋንታ ጃብር ዐካ ካብ መንጎ እቶም ኣብታ ረፍዲ ዝተሰውኡ ኮኑ። እዚ ድማ ኣብ ታሪኽ ሰውራ ካብቲ ኣቐዲሙ ኣብ ተጎርባናይ ዝተሰውኡ 18 ተጋደልቲ ቁጽሪ ዝዛየደ ኮይኑ ክምዝገብ ከኣለ። ኣንፈት እቲ ኲናት ኣብዚ ከየብቅዐ፣ እቲ ኣብ እስራኤል ዝተዓለመ ህንዱድ ሓይሊ ናይ ኮማንዲስ ነቶም ካብቲ ኲናት ክሞልቁ ዝኸኣሉ ተጋደልቲ በቲ ዝረኸቦ ዓወት ፍናኑ ክብ ብምባሉ እግሪ እግሮም ሰዓቦም እሞ ኣብ ረበል ዝተባህለ ቦታ ኣብ ዝተኻየደ ኲናት እውን ኣርባዕተ ተጋደልቲ ተሰውኡ። ደለይትና ኣማቶም ቀናት ዓመጽቲ ክንደልካ ክጽብጸብ ግፍዖም በባሓንቲ ከይቀበርናዮም ኣይርከብን ሰላም ራህዋ ዘለኣለም። ዝኸበርክንን ዝኸበርኩምን ሰማዕትና፣ እቶም ንሕሰም መግዛእቲ ተጸይኖም ንቃልሲ ዝወፈሩ እሞ ኣብ በረኻታት ኮለል ክብሉ ቀንዮም ብውዲት ኣብ ትሕቲ ጸላኢ ወዲቖም ዝተሰውኡ 21 ተጋደልቲ እቲ ዝሰዓቦም ነገር እዩ እቲ ዝያዳ ዘሕዝን። ድሕሪ ቀትሪ ኩሉ ኣብ ከባቢ ቁሩሕ ዝነብር ህዝቢ ነቶም ብንግህኡ ብሓጎስ ዝተቐበሎም ደቁ ሬስኦም ከልዕሉ ብምባል እዮም ኣብ ሩባ ሓያሊት ዝኣከብዎም። ኣባላት ኮማንዲስ ከኣ ነቲ ዘይሰምዕን ዘይርእን ሬሳ ስዉኣት ከም መንገራሕራሕታ እናንከራረዉ ክድርብይዎ እዮም ተራእዮም። ኣብቲ እዋንቲ ብኣካል ነቲ ሬሳ ኣብ ምልዓል ካብ ዝተሳተፉን ነቲ ኣሰቃቒ ግፍዒ ዝሰምዑን ደቂ እቲ ከባቢ ናይ ሽዑ መንእሰያት ናይ ሎሚ ሰብ ጸጋ ዕድመ ኣቦታት ብዛዕባ እቲ ዝነበረ ፍጻመ ከዕልሉና ኣብቲ ወትሩ ምስ መዛንኦም ዝእከብሉ ከረን ሆቴል ብምኻድ ተወኪስናዮም። ንሳቶም ድማ ኣዘንትዮምልና። ሽመይ ሓምድ ሓደንበስ ይበሃል። ዓደይ ምሕላብ እዩ። ኣብቲ እዋን ዕድመ ናተይ 46 ዓመት ነይሩ። ኣብቲ እዋን ብገለብ ኣቢሎም መጺኦም ነቶም ተጋደልቲ። ብምሕላብ ኣቢሎም መጺኦም ኣልግሱ ብገለብ ወረ ክመጽእ እዩ። ተኣለዩ ካብዛ ዓዲ ዝበሃል ቃል ካብታ ሓላፊ ናይታ ዓድና ምስሌነ ነይሩ። ተጠንረፉ ምናልባሽ ትማል ብገለብ ኣቢሉ ወረ ኣብ ኢትዮጵያ ከይድ እዩ። ስለዚ ኣብዚ ከይትልክሙ ሃንደበት ከይመጻኩምሲ ተኣለዩ ዝብል ቃል ካብቲ ምስሌነ ናይ ዓድና ተዋሂባ። ሕጂ ንሕና ነዚ ተዳሊና ኢና መጺና ዘለና ብወገንና ሓንቲ ኣይትፍራህ ኢሎምዎ። ኣብኡ ብኣቢሎም ካብ ምሕላብ ንቁሩሕ ደይቦም። ኣብ ቁሩሕ ምስ ደይቡ ከምታ ትበሃል ዝነበረት ብገለብ ወረ መጺኡ ተብተብ ክብሉ ናብ ቁሩሕ ኣብ ምሕላብ መጺኡ ሓቲቶም። ምስ ሓተቱ ንታሕቲ ገጾም ብቁሩሕ ከይዶም ተባሂሎም። ኣብ ቁሩሕ ሕጂ ኣብኡ ምስ ኮነ ከምዚኣ ነይራ ርባ። ራእያ ሕጂ እታ ሓበሬታ። እዚኣ ርባ እያ ንበል፣ እዚኣ ኮፍ ኢልናያ ዘለና። እዚኣ ሕጂ ታባ እያ ናይ ቁሩሕ። ካብታ ታባ ኣብቲ ልዕሊኦም ኮይኖም ነቶም ተጋደልቲ። ኣብዛ ኸዓ ስግር ነይራ። ሕጂ መንጎ ክልተ ሩባ ነይሩ። መንጎ ክልተ በዚኣ ልዕሊኦም በቲኣ ጎቦ። ኣብዚኣ ነይሮም። በዚኣ ብላዕሊ ምስ መጽዎም ተኹሲ ጀሚሮምሎም፣ እቲኦም ኣብቲ ርባ ከለዉ እቶም ተጋደልቲ። ሕጂ በቲ ኣጎቦ ምስ ኮነ ፊት ናቶም ኮይኖም ኣብዛ ነዞም ተጋደልቲ ኣጥቂዖሞም። ብጣዕሚ ኣጥቂዖሞም። ሕጂ ንሶም የማን ጸጋም ክብሉ ኣይከኣሉን። ኣብዚ ብዙሕ ነቶም ተጋደልቲ ተሃስዮም። ካብኣ ተባሪሮም ዝኸዱ ብረበል ኣቢሎም፣ ርባ ርባ ኣቢሎም ረበል ከይዶም ኣርኪቦሞም ከኣ ከምዞም ጠቕሶም ጸንሐ ወደቑ። ነዚኦም ኣብ ቁርሕ ዝወደቑ ብቐንዲ ኣነ ብኣካል ብነፍሰይ ኮማንዲስ ተለዓሉ ኢሎምና ኣብቲ ዓዲ ዝጸንሓና ሒዞምና ንቐርሒ ከይዶም። ቁርሒ ምስ ከድና እቶም ተጋደልቲ እቶም ሬሳ ናቶም ኣብኡ ጸኒሑና። ነዞም ሬሳ ኣልዕልዎም ኢሎምና። ኼና ብይ ሞት ኣላ ድሕሬና። ከይፈተና ኣልዒልና። ኣብዚ ሕጂ ጸጸታት ተካል ነይሩ ናይቶም ኮማንዲስ። ሙሽቶም ዝሞቱ ጥሙቱ፣ ንሕና ነልዕል ዝነበርናሲ ክበኽዩ ድዮም፣ እንታይ ክገብሩ እዮም ኢሎምሲ ክትትል ብዙሕ ነይሩና ንሕና። ከላሽናት ድሕሬና ኣልዕሉ ክበሃል ከሎ፣ ነዞም ደቂ ኸኣ በጋባብ የልዓልናዮም፣ በጋባብ የልዓልናዮም። ሒዞም ጓቲቶም ጥራይ የምጽእዎም ነይሮም ካብቲ ጎቦ። ስሒቦም ከምዚ ናይ ህበይ ብእግሮም ስሒቦም ካብቲ ጎቦ ጎተት ኣቢሎም ኣብቲ ጎልጎል ኣውሪዶም ኣልዕሉ ይብሉና ነይሮም። ኣነ ብቐንደይ ኣብኡ ነይረ፣ ኣልዕል ነይረ። ኣብ ክዳውንቲ ጌርናዮም ኣልዒልና ካብ ቁሩሕ ክሳዕ ምሕላብ በጺሕና። ኣብ ምሕላብ ኣትዮም፣ ካብ ምሕላብ ወሲዶሞም ንኸረን ኣትዮም። ኣብ ከረን ኣብዚ ከምዚ ዝበሃል ዝነበረ ኣብዛ ጌራ ፍዮሪ ሰቒሎሞም ኢሎምና። ንሕና ሕጂ ንምሕላብና ተሪፍና። ኣይከድናን፣ ኣብዚ ምስኦም ኣይኣቶናን፣ መን ከ ዕድል ክበና፣ ነፍስና ፈጥፈጥ ንብል ነርና። ኣብዚ ሰቒሎሞም ኣርእዮሞም። እቲ ዝነበረ ታሪኽ ዘውዓልክዎ ኣነ ብቐንደይ ነቶም ተጋደልቲ ካብቲ ጎቦሲ ከምዚ ናይ ህበይ እናስሓቡ ብእግሮም ኣውሪዶም። ኣብታ ፊት ናቶም ድዮም ነይሮም፣ ኣብኣ ሓቂ ሃስዮሞም። ነዞም ተጋደልቲ ምስ መጸና፣ ክሳዕ ንሕና ንመጽእ ቀደም ብጥይት ተፊኦም። ጸሓይ ከኣ ሃሪሙሞ። ሕብሮም ተቐይሩ ጸኒሖም። ቅድሚ ኩሉ የቐንየለይ ኣብዚ ጸዊዕኺ ንሕቶ ንታሪኽ ዘምጻእኽና ከየመስገንኩኺ ኣይሓልፍን እየ። ሽመይ ከንቲባ ያሲን ከንቲባ መሓመድ ኣፍታይ ይበሃል። ዓደይ ምሕላብ። ከምቲ ዝበሃል ዝነበረ እቲ ታሪኽ ወዲ 37 ነይረ ሽዑ ግዜ። ሕጂ ክትወጽእ ከላ እታ ተኹሲ እድሪስ ሓምድ ዓዋተ ዝተኮሰላ 61 እያ። ድሕሪኡ ድሕሪ 4 ዓመት፣ ኣብ ምሕላብ እቲ ምስሌኖ ኣቦሓጎይ እዩ። ምስኡ ኮፍ ኢለ ከለኹ ምሸት እንታይ ንሰምዕ ኣሎና? ምስኡ ኸኣ ሰለስተ ሰባት ነይሮም። ጀብሃ ዝበሃሉ ባንዴራ ዝደልዩ መጺኦም ኢሎም ይዛረቡ ነይሮም። ከምዚ ታሪኽ ኣነ ወዲ 37 ነይረ፣ ምስኦም ነይረ፣ ሰምዖ ነይረ። ሕጂ ከምዚ እናበልና ሓደ ኸኣ ብል ገለብ በጺሖም ኣለዉ እብል። እዚኣ ዘረባ እዚኣ ከምዚኣ እናዓለልና እመጹ። መጺኦም። መጺኦም ጠዋል ኣትዮም። ውሽጢ ኣትዮም፣ "ሰላም፣ መርሓባ፣ ከመይ ኣለኹም? ጽቡቕ። ምስሌኖ ናይዛ ዓዲ ኣበይ ኣሎ?" "ኣነ እየ።" "ንዓ ንደልየካ ኣሎና" ኢሎሞ ወጺኦም ብሓደ ኮፍ ኢሎም። "ስማዕ" ኢሎሞ፣ "ኣብዛ ዓዲ ኢትዮጵያ ትኣቱ ድያ?" ኢሎም። "እዚኣ ኮፍ ኢልናያ ዘሎና ጽርግያ እያ። መጹ እዮም" እብሎም ኣነ። "ሕጂ ንስኹም ክነብልዓኩም ኢና፣ ክነስትየኩም ኢና፣ በሊዕኩም ሰቲኹም ጽቡቕኩም ኢና ንደሊ፣ ጠዋሊ ትኸዱ" ኢልዎም። "ንፈርህ እንተ ንኸውን ንናጽነት መይወጻእናን ነይርናን" ኢሎም። ድሕሪኡ እቲ መግቢ መጺእዎም፣ መግቦም በሊዖም፣ "በሉ" ኢልዎም። "ሓደራ ከምዛ ዝብለኩም እዚኣ ዘረባ እዚኣ ለውጠላ። በሊዕኩም ሰቲኹም ኪዱ። ደሓን ኣቦ በስ ይብጻሕ ካባኻ" ኢሎሞ ኣብቲ ዓዲ ኣርፊዶም። ኣርፊዶም ሰዓት 10:30 ዝኸውን እዚኣ ቦታ ቁርሒ ትበሃል ኣብኣ ወሪዶም። ኣብኣ ወሪዶም ዝመጸና የብሉን ሕጂ ኢሎም ተገሪሆም ክዳውንቶም ነፍሶም እናተሓጸቡ ሰዓት 12 ዝኸውን ፍርቂ መዓልቲ ኮማንዶስ መጺኦም። ኮማንዶስ መጺኦም ሓቲቶም ተነጊሮም ወፈሊጦም ነይሮም። ነታ ዓዲ ከምዚኣ እያ እታ ዓዲ፣ በዚ ጎቦ ኣሎ መገዲ ቆርሒ ዘስደድድ፣ በዚ ጎልጎል ኣሎ። ኣብ ክልተ ተመቒሎም ከይዶም። ሕጂ ኣብኡ ክኸዱ ከለዉ ሓደ ሰብኣይ ይቕበሎም፣ ካብ ባሕሪ መጽእ ነይሩ። ሕጂ ካብቶም ኮማንዶስ ወዲ ሓዉ ነይሩ ቅድሚት ዝመርሕ። ሕጂ ግንፍ ግንፍ ምስ በሉ ኣቦ ምስ በሎ፣ ኣታ ጠፊእኹም ኣብዚ ኣለዉ እንድዮም፣ ኣብዚ ርባ ኣለዉ ኢልዎ እቲ ሰብኣይ። ነቲ ከምኣ ምስ በሎ ሕልፍ ምስ በሉ ከምኣ ኢልዎ ሲ ነቲኦም ብጾቱ ነጊርዎም። ተነጊሮም ከለዉ ፋሕ ኢሎም ከምዚ ሒዞማ ክኸዱ ከለዉ እቲ ዋርድያ ኣብ ገረብ ደይቡ ነይሩ። ካብኣ ተኩሱ ክልተ ሰባት ቀቲሉ ካብቶም ኮማንዶስ። ድሕሪኣ ሓጽቡ ውሳ ይገብሩ ነይሮም፣ መጺኦም የጥፍእዎም ኣለዉ። ኣብኣ 21 ቀቲሎም። ከምዚኣ ትበሃል ዝጸንሐት ከኣ ህዝቢ ጸዊዖም ኣልዕልዎም ኢሎም። ህዝቢ ከኣ ከይፈተወ መሪርዎ ከሎ ደም እናጣዕሞ፣ እስታይ ከኣ ከምዚኣ ትበሃል ዝጸንሐት ንሰብ እጥምትዎ፣ ኣፉ እጥምቱ፣ ዘረብኡ እጥምቱ ኣልዒልዎም። ኣልዒሉ 21 ሰባት ኣብዚ ከረን ኣትዮም። ድሕሪኡ በዚ ኣይጸገቡን። ደድሕሪኦም ከይዶም። ደድሕሪኦም ከይዶም ረበል ትበሃል ቦታ ኣብኣ መጺኦም ኣብኣ ኣርኪቦሞም ከኣ ኣርባዕተ ቀቲሎምሎም። ሕጂ እዚኦም ኣርባዕተ ኣብዚ ከም ዝኣተዉ ከም ዝተረፉ ኣይረጋግጻን እየ እዚኣ። ሕጂ እቲ ግፍዒታትሲ ሕማቕ እዩ ነይሩ፣ ሽዑ ግዜ ሕማቕ ነይሩ። ኣብዚ ኣምጺኦም 21 ሰባት ኣብዚ ጂራፊዮሪ ሰቒሎሞም። እቲ ሽዑ ግዜ ዝነበረ ከኣ ድሕሪኡ እዚኣ እንታይ ሓልሓል ትበሃል ከኣ ቦታ ነይራ። ኣብኣ ከኣ ከምኣ ቀቲሎም ኣብዚ ኣንጠልጢሎሞም። ኣብዚ ኣንጠልጢሎም። ሕጂ ህዝቢ ሓንቲ ሳልሰይቲ ከኣ ጨዔተት ትበሃል ካብኣ ከኣ ሾብዓተ ሒዞም ኣብዚኣ ናይ ቤላሮባ ኣብኣ ሰቒሎሞም። ጨዔተት ትበሃል እታ ቦታ። ኣብኣ ዝታይ ብምንታይ እዮም ታሪሞም ነይሮም እቲኦም መስለኪ? እድርባይ እውን ብንታይ ታሪሞም ነይሮም? ብጋዝ፣ ጋዝ ደርብዮምሎም። ሕጂ ወሲዶም ኣብዚኣ ቤላሮባ ኣብኣ ሰቒሎሞም። ሕጂ እቲ ስክዒት ብዙሕ ነይሩ። እቲ ህዝቢ ግን እንታይ እቲ ኤርትራዊ ሲ፣ ኤርትራዊ ንፉዕ እዩ። እዚ ክንኸውን ከሎና ሲ መጠረሽቱ ከኣ ክጽብቕ እዩ ዝብል ሓሳብ ነይሩ። ነቲ እዋኑ ትስንብድ እምበር ንዳሕራዩ ሕጉሰና ትብል እናበለ እናበለ ከኣ እቲ ታሕጓስ መጺኡ ናጽነት መጺኣትና ብዓቢኡ ጽቡቕ ተሓጒስና። ታሪክ ዓቢ ስለ ዝገበሩ ከኣ ንኮርዕ ኣለና ብኦም። እቲ ከም ዕንጨይቲ ኣብ ርእሲ ርእሲ ተጸፍጺፉ ኣብ መኪና ዝተሰቕለ ሬሳ ተጋደልቲ ንጭካነ ገዛኢ ስርዓት ዝገልጽ ንሰብኣውነት እቶም ተግበርቱ ኣብ ሚዛን ዝእቱ ሕሱር ተግባር እዩ። ካብቶም ብተጋደልቲ ዝተቐትሉ ሓሙሽተ ኣባላት ኮማንዲስ ብግቡእ እዮም ተገኒዞም ተቐቢሮም። እንተቶም ንመሬቶም ክብሉ ዝወደቑ ጀጋኑ ግን ብዘይ ኣገባብ ኣብ መኪና ተጻዒኖም መሬት ምስ ጸልመተ ከረን ኣትዮም ሓደሩ። እዚ ፍጻመ ንነበርቲ እቲ ከባቢ ኣብ ከመይ ዝበለ ስምዒት ኮን ኣእትይዎም ይኸውን? ዋ፣ ስምዓኒ፣ ስምዒ፣ ንሶም ብግቡኦም ኣብ ግቡኦም እዮም ተሲኦም። ኣነ ግን ኣሕዋተይ፣ ደቀይ ይኾኑ ከማን ይኽእሉ እዮም። ኣሕዋተይ ክመቱ ከለዉሲ፣ በጀካ ከምዛ ናቶምሲ ብዓወት ክመጹ ዝተረፉሲ፣ እዝግሄር ሓግዞም በሃላይ ነይረ፣ ብሕልናይ። እዞም ተረፉ። እዝግሄር ሓግዞም፣ እዚኦም ካብኦም ተፈልዮም፣ ተሰዊኦም። ተረፉ ከኣነ ኣብ ዓወት የብጽሓዮም ዝብል ሕልና ነይሩኒ። ብሜዳ ካብኡ ዝኸተተ ሰብ ኣከለ መይቱሲ፣ ኣከለ መይቱ፣ ኣነስ እንታይ ክጽበየ በሃላይ ነይሩ እቲ መንእሰይ። ንሶም ከፍርሁ፣ ካብቲ ብዕላማ ዝነበረ ክትምለስ፣ እ? ሕልና ናቶም ከምኡ እዩ ነይሩ። ግን ኣከለ ወዲ ሓወይ፣ ሓወይ፣ መሰታይ፣ ከምዚ ክኸውን ከሎሲ፣ እንዳገና ተረፈ ኣነ ክቐትል ሓቦ ኢሎም ከኣ ኩሉ መንእሰይ ድሕሪኣ ዝበዝሕ ድሕሪኣ ዝዓጠቐ እዩ። ናይዞምሲ ጅግንነት እዩ። ኣነ ኸ እንታይ ካብዚኦም ክተርፍ ዝብል እቲ ህዝቢ ድሕሪኣ ተበጊሹ ብኡ ኣቢሉ ክሳዕ እዚ ዓወት እዚ ዝበጽሓና ከምዚ ታሪኽ ናይ ቁሩሕ ዝወዓልናዮ። መስዋእቲ ናቶም ብጣዕሚ የጉህየካ እዩ። ሕማቕ ነገር እዩ ኮይኑ። ክትዛረብ ከዓ ዕድል ኣይነበረን ሽዑ ግዜ። ኢትዮጵያ ገዚኣትና ስለ ዝነበረት ክትዛረበሉ ሲ የደንፅወካ፣ ትፈርህ ማለት እዩ። እቲ ሕማቕ ርእይዎ እቲ ህዝቢ ግን ከይዛረብ ከዓ ፈሪሁ፣ ፈሪሁ። ነቲ ህዝቢ ክስክሕ ከይኸይድ ኣብኦም ባንዴርኡ ከይደሊ ሲ ኣብኦም ከይወፅእ ክስካሕ፣ ከምዚ ሞቱ ኣለዉ፣ ከምዚ ኾኑ ኣለዉ ኢሉ ተሰኪዑ እቲ ህዝቢ ስቕ ክብል። ከምኡ እዮም ገይሮም። ኣይተዓወቱን፣ ኣይተዓወቱን። እቲ ግብሪ ሕማቕ እዮም ገይሮም እምበር፣ እቲ ህዝቡ ብሓደ ድሕሪ ኾይንካ፣ ብሓደ ፅሙር ድሕሪ ኾይንካ ዝሕይለካ ነገር የለን። ትዕወት ኢኻ። ቀስ ኢልካ ብቕሩብ ጀሚርካ ብዓቢ ትኸይድ። ከምዚ ሕጂ ናጽነት ወሲድናዮ ዘለና። ዋላ ኣይተገደሸሉን እቲ ህዝቢ። ስሙት ስለ ዝኾነ፣ ብሓደ ስለ ዝኾነ ሲ ኣይተገደሰሉን። እጋደል ነይሩ። ኣብ ደገ ዘሎ ኣብ ደገ እጋደል ነይሩ፣ ብረት ሒዙ። ኣብ ዓዲ ዘሎ ኸዓ ኣብ ማእኸል ጸላኢ ኮይኑ እጋደል ነይሩ። እቲ ሽዑ ግዜ ዝብለኪ ከለኹ ኣብዚ ኸረን ምስ መደድዎም፣ እቲ ህዝቢ ሰኪሑ፣ እቲ መንእሰይ ኩሉ ወፂኡ። ካብዚ ኸረንሲ ምስ ረኣዮም፣ ሓዉ ዝረኣየ፣ ወዲ ሓውቡኡ ዝረኣየ፣ ከምዚ ምስ ረኣይዎም እቲ ህዝቢ፣ እቲኦም መንእሰይ ዘበሉ ሽዑ እዩ ኣብ ጃባ ሽዑ ግዜ ከቲታ። እታ ህዝቢ ኣብዚ ናይ ከረን ዝብለኪ ዘለኹ፣ ኣብ ከረን ዝነበሩ፣ ኣብ ዓዲ ዝነበሩ ከማን ካብኡ ዝኸዱ ኣለዉ። ምስ ረኣይዎ ስከክሕዎም ከይዶም። ሕጂ እቲ ግብሪ ሲ ሕማቅ ግብሪ ይስምዓና ኣነ። ሕማቅ ግብሪ እዩ ኮይኑ። እወ። ሕጂ ኣብ ሰውራ ኸይዳ ይብለክን እየ፣ ብረት ሒዛ ይብለክን እየ፣ ግን ኣብ ውሽጢ ኮይኑ፣ ውሽጢ ኮይነ እሰርሕ ነይረ ምስ ህዝበይ ዝደለይዎ መልእክቲ ዘምፅዎ ንሰርሕ ነይርና፣ ነማልእ ነይርና። ዘይሰርሐ የለን። ሕጂ ሕማቕ እዩ ተሰሚዕና፣ መሪር ከኣ እዩ ነይሩ። መሪር ነይሩ። ዝኸበርኩምን ዝኸበርክንን ሰማዕትና፣ እዚ ንዝኽሪ እቶም ኣብ ከረን ዝተንጠልጠሉ 21 ስዉኣት ተጋደልቲ ዕላማ ብምግባር ዘዳለናዮ መደብ ኣብዚ ተዛዘመን። ነዚ ታሪኻዊ መደብ ንምድላው ናይ ዓይኒ ምስክርነቶም ብምዕላል ይኹን ካልእ ተወሳኺ ሓበሬታ ኣብ ምሃብ ዝተሓባበሩና ንኹሎም ብስመይን ብስም ሰማዕትናን ከነመስግኖም ንፈቱ። ንዓኹም ድማ ክቡራትን ክቡራንን ሰማዕትና ንዝቐረብናልኩም ትሕዝቶ መደብ ብጽሞና ብምክትታል ምሳና ብምጽናሕኩም ልባዊ ምስጋናና እናቐረብና፣ ኣብ ዝመጽእ ካልኣይ ክፋል ትሕዝቶና ድማ ክንራኸብ እናተተስፎና ክንሰናበተኩም። ነዚ መደብ ብምድላው ምሳኹም ዝጸናሕኩ ቤቲኤስ ሰሎሙን እየ ካብ ኣገልግሎት ዜና ዞባ ዓንሰባ። ደጊምና ክሳብ ንራኸብ ሰላም። ኣየወ ክትሓስቦ በደል ዞም ገዛእቲ።